ዕዙዝ ሰላምታና ተቐበሉ። ፈነወና ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ናይ ዜና ፈነወ ብቴክኒካዊ ምክንያት ደንጊና ብጅማርና ይቕሬታ እናሕተትና ናብ ናይ ሎሚ ዜና ክንሰግር። ነበርቲ ከተማ ባጽዕ ንዝኽሪ ስርሒት ፈንቅል ኮማዊ ዳሳት ብምትካል ጸንቢሎሞ። ኣብ ዞባ ጋሽ ባርካ ድሑር ልምድታት ንምውጋድ ኣብ ምብራኽ ንቕሓት ዘተኮረ ስራሕ ይካየድ ኣሎ። ሚኒስትሪ መሬት፣ ማይን ኣከባብን ንሞያውያን መዘሓሓሊታት ስልጠና ወዲቡ። ኣሜሪካ ኣብ ልዕሊ እታው ሓፂንን ኣሉሚንዩምን ናይ 25 ሚእታዊት ወሰኽ ቀረጽ ከም ዝወሰነት ኣፍሊጣ። ሴኔጋል መግዛእታዊ ሓድግታት ፈረንሳ ዝውክሉ ኣስማት ጎደናታትን ህንጻታታን ንምቕያር ትሰርሕ ከም ዘላ ገሊጻ። ሰራዊት እስራኤል ንወሽመጥ ቃዛ ንኽልተ ካብ ዝመቅል ኣገዳሲ መስመር ከም ዝወፀ ተቓሊሑ። ዝርዝር ዜና። ነበርቲ ሓሙሽተ ምምሕዳራት ከባቢ ከተማ ባጽዕ ትማሊ ሰንበት 9 ለካቲት ኮማዊ ዳሳት ብምትካልን ኣጋይሾም ብምእንጋድን ንመበል 35 ዓመት ዝኽሪ ስርሒት ፈንቅል ብልዑል ሓበን ጸንቢሎሞ። ኤሪና ዝተወከሰቶም ነበርቲ ስርሒት ፈንቅል መኸተምታ ዕምሪ መግዛእቲ ዘበሰረን በሪ መላእ ሓርነት ዘርሓወን ከም ዝኾነ ብምጥቃስ፣ ህዝቢ ኤርትራ ዘስተማቕሮ ዘሎ ሰላምን ርግኣትን ድምር ውፅኢት ቅድሚኡን ድሕሪኡን ዝተኻየደ ግጥማትን ዝተኸፍለ ዋጋን እኳ እንተኾነ፣ ስርሒት ፈንቅል ኣብ ልቢ ነፍሲ ወከፍ ኤርትራዊ ፍሉይ ቦታን ልዑል ክብርን ዘለዎ፣ ከምኡውን ረዚን ሓላፍነት ዘሰክም ምዃኑ ሓቢሮም። እዚ እዋን እዚ ህዝቢ ኤርትራን መንግስቱን ኣድህቦኦም ኣብ ጉዕዞ ልምዓትን ህንጸትን ብምግባር ዝምርሽሉ ዘለዉ ብምዃኑ፣ ናይ ሎሚ ዓመት ጽምብል ፍሉይነት ከም ዘለዎ ዝጠቐሱ እቶም ወሃብቲ ርእይቶ፣ ኣብ መጻኢ ብዓይነትን ትሕዝቶን ከም ዝሰፍሕን መመሊሱ ከም ዝምዕርግን ጽኑዕ እምነቶም ገሊጾም። ጽምብል መበል 35 ዓመት ዝኽሪ ስርሒት ፈንቅል፣ ፈንቅል ቅኑዕ ሕርያ ብዝብል ቴማ ካብ 7 ክሳዕ 9 ለካቲት ብስፖርታዊ፣ ባህላውን ስነ ጥበባውን ከምኡውን ስእላውን ንዋታውን ምርኢት፣ ምስትምቓር ጸጋታት፣ ሰልፊ ጀላቡን መራኽብን ከምኡውን ካልእ መሰናድኦታት ደሚቑ ቀንዩ። ብምኽንያት እቲ ፈንቅል ቅኑዕ ሕርያ ብዝብል ቴማ ክካየድ ዝቐነየ መደባት ዝኽሪ ስርሒት ፈንቅል ዝተወደበ ሰሚናራት ተዛዚሙ። ወኪል ኤሪና ደምሳስ ጸጋይ ንዝለኣኾ ጸብጻብ ዳናይት ገብረ ህይወት ከተቕርቦ እያ። ብምኽንያት መበል 35 ዓመት ዝኽሪ ስርሒት ፈንቅል ካብ 6 ክሳብ 8 ለካቲት ብመንእሰያት፣ ሰራሕተኛታት መንግስትን ካልኦት ዕዱማትን ሰፊሕ ሰሚናራት ተኻይዱ። እቲ ሰሚናራት ኣብ መጓዓዝያ ባሕሪ ሰውራ ኤርትራ ብሓፈሻ፣ ህዝባዊ ግንባር ሓርነት ኤርትራ ድማ ብቐንዱ፣ መጽሓፍ ውግእ ሳሊና 1977 ከምኡውን ኣብ ግርጭታትን ኣፈታትሑኡን ዘተኮረ እዩ ነይሩ። ንታሪኻዊ ድሕረ ባይታ መጓዓዝያ ባሕሪ፣ ኣመዓባብልኡ፣ ኣገዳስነቱ ንሰውራ ኤርትራን ዝሓለፎ ጽንኩር ኩነታትን በብመድረኹ ዝገልጽ ሰፊሕ መብርሂ ዝሃበ ካፒቴን ሮዛርዮ ታደሰ፣ ብፍላይ ኣብ ስርሒት ፈንቅል ንዝነበሮ ዓቢ ተራን ብቕዓትን ዘርዚሩ። ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ ኣብ ዝሃበቶ ርእይቶ፣ ሰውራ ኤርትራ ኣብ መሬት ጥራይ ዘይኮነ ኣብ ባሕሪ እውን ምስ ደርማስ ሓይሊ ገጢሙ መስተንክራዊ ጅግንነት ከም ዝሰርሐ ብምጥቃስ፣ እዚ ብመልክዕ ሰሚናር ዝተወደበ መደብ ንሰብ ውዕሎን ሓድሽ ወለዶን ገጽ ንገጽ ዘራኽብ ስለ ዝኾነ ውጽኢታዊ ከም ዝኾነ ገሊጻ። ካብ ሓይሊ ባሕሪ ኤርትራ ኮሎኔል ኣሕመድ መሓመድ ዓሊ ድማ፣ ህዝባዊ ግንባር ድሕሪ ካልኣይን ሓድነታውን ጉባኤኡ ንናደው እዝ ኣፍሪሱ፣ ጸላኢ ብዘይተጸበዮ መንገዲ ናይ ባሕሪ ግንባር ብምምስራት፣ ኣብ ስርሒት ፈንቅል ናይ ምግባር ዓቕሙ ከም ዘግሃደ ብምጥቃስ፣ ድሕሪ ስርሒት ፈንቅል ካብ ደሴት ዳህላክ ንዝፍኖ ዝነበረ ተደጋጋሚ መጥቃዕትታት ኣብ ምፍሻል ንዘርኣዮ ሓያል ናይ መኸተ መንፈስ መስኪሩ። ብዘይካዚ ንውግእ ሳሊና 1977 ብዝምልከት ኣብ ዝተዳለወት መጽሓፍ ዘተኮረ ሰሚናር፣ ተጋዳላይ ንዘርኣዮ ተወፋይነትን ጅግንነትን ብፍላይ ከኣ ናይ ደቂ ኣንስትዮ ብኣብነት ዝተሰነየ መግለጺ ክወሃብ እንከሎ፣ ኣብ መዳይ ግርጭታትን ኣፈታትሕኡን ድማ ሕብረተሰብና ዝኽተሎም ሜላታት ኣፈታትሓ ግርጭታት ውጽኢታውያንን ክሰዓቡ ዘለዎምን ምዃኖም በሪሁ። ክሽቦ ደቂ ኣንስትዮ፣ መርዓ ትሕቲ ዕድመን ካልኦት ጎዳእቲ ልምድታትን ንምውጋድ ዝተወስደ ብሕጊ ዝተደገፈ ኣብ ምብራኽ ንቕሓት ዘተኮረ ስጉምቲ ኣተባባዒ ውፅኢት ይርከቦ ከም ዘሎ ብኣጋጣሚ ኣህጉራዊ መዓልቲ ምውጋድ ክሽቦ ጓል ኣንስተይቲ ብደረጃ ዞባ ጋሽ ባርካ ብ6 ለካቲት ኣብ ከርከበት ኣብ ዝተኻየደ መደብ ተገሊጹ። ኣመሓዳሪ ንኡስ ዞባ ከርከበት ኣቶ ዓብዱልከሪም እድሪስ ኣብ ዘስምዖ ቃል፣ ንኣገዳስነት ዝኽሪ ናይታ ዕለት ኣብ ምብራኽ ንቕሓት ሕብረተሰብን ዘምጽኦ እወታዊ ጽልዋን ብምጥቃስ፣ ሕብረተሰብን ኩሎም ኣካላት መንግስትን ንዘካይድዎ ዘለዉ ንጥፈታት ብዝለዓለ ደረጃ ክቕጽሉ ኣዘኻኺሩ። ክሽቦ ጓል ኣንስተይትን ካልእ ድሑር ልምድታትን ንምውጋድ ኣብ ኩለን ንኡስ ዞባታት ጎስጓሳትን ኣስተምህሮን ይወሃብ ከም ዘሎ ዝሓበረ ግዝያዊ ሓላፊ ጨንፈር ሚኒስትሪ ዕዮን ማሕበራዊ ድሕነትን ኣቶ ተስፋ ገብርኤል ገብረስላሴ ድማ፣ እቲ ስራሕ ኣብ ንኡስ ዞባታት ከርከበት፣ ሰልዓ፣ ፎርቶ ሳዋ፣ ሃይኮታን ድገን ብዝቖማ ኮሚቴታት ብዝለዓለ ክቕጽል ተላብዩ። ሓላፊ ኣሃዱ ማሕበራዊ ድሕነት ዞባ ጋሽ ባርካ ኣቶ መንግስ ገብረ ኪዳን ብወገኑ፣ ካብ ዞባ ክሳዕ ምምሕዳራት ከባብን ዓድታትን ዝተዓመ ስራሕ ዘተባብዕ እኳ እንተኾነ፣ ኮም ዝሰረቱ ዓወታት ንኽምዝገብ ኩሉ ሕብረተሰብ እጃሙ ከበርክት ተማሕጺኑ። ኣብ መወዳእታ ምምሕዳር ዞባ ጋሽ ባርካ ዋና ዳይረክተር ክፍሊ ማሕበራዊ ኣገልግሎት ኣቶ ፍራንኮ ኩባባ፣ ድሑር ልምድታት ምውጋድ ብቐንዱ ኣብ ንቕሓት ስለ ዝምርኮስ፣ ኣብዚ መዳይ እዚ ልዑል ቆላሕታ ክግበር ኣዘኻኺሩ። ሚኒስትሪ መሬት፣ ማይን ኣከባብን ምስ ናይ ስራሕ መሻርኽቱ ብምውሃድ ካብ ዝተፈላለያ ትካላት መንግስትን ብሕትን ዝተዋጽኡ 40 ሞያውያን መዝሓሊታትን መዝሃሚ ኣየርን ኣብ ኣስመራ ዝወደቦ ስልጠና ብ8 ለካቲት ተዛዚሙ። እዚ ብኤርትራውያን ክኢላታት ብክልሰ ሓሳብን ግብርን ንሓደ ሰሙን ዝተዋህበ ስልጠና፣ ዓቕሚ ክኢላታት ኣብቶም ንኣከባቢ ዘይሃስዩን ብዙሕ ጸዓት ዘየህልኹን ውጽኢት ቴክኖሎጂ ንምዕባይ ዘተኮረ ኮይኑ፣ ቴክኒሻናት ውሑስ ኣገባብ ክኽተሉ ዝሕግዝ እዩ። ግዝያዊ ሓላፊ ክፍሊ ኣከባቢ ኣቶ ክብሮም ኣስመሮም ኣብ ዘስምዖ ቃል፣ ንኣገዳስነት ጽላት መዘሓሕሊታትን መዝሃሚ ኣየርን ኣብ ምዕቃብ መግቢ፣ ኣፋውስን ካልኦት ነገራትን ብምጥቃስ፣ ኣበርክቶ ናይዛ ዓውዲ ብደረጃ ሃገር ብዘላቕነት ንክቕጽል፣ ክኢላታት ኣፍልጦኦምን ዓቕሞምን ክብ ከብሉ፣ ውሕስነቶምን ውሕስነት ኣከባቢኦምን ንምሕላው ድማ ሓላፍነታዊ ስራሕ ክዓሙ ኣዘኻኺሩ። ወኪል ትካል ኢንዱስትሪያዊ ምዕባለ ውድብ ሕቡራት ሃገራት ላይቤርያዊ ሚስተር ኣልቪን ቶፓ፣ ትግባረ ውዕል ሞንትሪያል ኣብ ምግታእ ቀጸላ ንኦዞን ዝጽንቅቑ ጋዛት ንምርግጋጽ፣ ውድቡ ምስ ልዕሊ 86 ሃገራት ኣብ ምስራሕ ከም ዝርከብ ድሕሪ ምግላጽ፣ እዚ ምሉእ ብምሉእ ብውሽጣዊ ኤርትራዊ ዓቕሚ ዝካየድ ዘሎ ስልጠና ካልኦት ሃገራት ኣፍሪቃ ክስዕብኦ ዝግባእ ኣብነት ከም ዝኾነ ኣዘኻኺሩ። ሰልጠንቲ ኣብ መወዳእታ ንዝቐሰምዎ ፍልጠት ብግብሪ ንምርኣይ ናብ ፋብሪካ ቢራ ኣስመራ ምብጻሕ ፈጺሞም። ተመሳሳሊ ስልጠና ካብ 11 ክሳዕ 15 ለካቲት ኣብ ከተማ ባጽዕ ክካየድ ምዃኑ ተፈሊጡ ኣሎ። ጨንፈር ማሕበር መምህራን ዞባ ማእከል ካብ ኩለን ኣብያተ ትምህርቲ ንዝተዋጽኡ 443 ርእሰ መምህራን፣ ኣመሓደርትን ሓለፍቲ ስነ መምህርናን ናይ ምሕደራን መሪሕነትን ስልጠና ወዲቡ። እቲ ካብ 6 ክሳዕ 8 ለካቲት ኣብ ኣስመራ ዝተዋህበ ስልጠና፣ ብቕዓት ኣመሓደርቲ ቤት ትምህርቲ ኣበሪኽካ ውጽኢታውነት ስራሕ ንምዕባይ ዝዓለመ ከም ዝኾነ ኣቦ ወንበር እቲ ጨንፈር መምህር ዳንኤል መንግስተኣብ ገሊጹ። ዕላማ ማሕበር ሞያዊ ዕብየትን ምዕባለን መምህራን ምሕያል እዩ ዝበለት ጸሓፊት ጨንፈር መምህር ሰናይት ዑቕባ ሚካኤል፣ ነዚ ዕላማ ንምዕዋት ማሕበር ቀጻሊ ስልጠናታት ክውድብ ምጽንሑን ከም ዝቕጽሎን ሓቢራ። ሓላፊ ቤት ጽሕፈት ትምህርቲ ኣብ ንኡስ ዞባ ጋላ ነፍሒ መምህር ዳንኤል ሰሎሙን ድማ፣ ኣገዳስነት ስልጠና ኣብ መስርሕ ምምሃርን ምስትምሃርን ኣብ ግምት ኣእትዩ ክሳብ ብደረጃ ኣብያተ ትምህርቲ ክወሃብ ተላብዩ። እቲ ብክኢላ ምሕደራ ዝተዋህበ ስልጠና፣ ሜላ ኣመራርሓ፣ መትከላት ኣመራርሓ ቤት ትምህርቲ፣ ምድላው ውጥን፣ ግርጭትን ኣፈታትሕኡን፣ ዕማምን ብጽሒትን ስራሕን፣ ዕማምን ብጽሒት ስራሕን ኣመሓደርቲ ቤት ትምህርቲ፣ ከምኡውን ራእይ፣ ተልእኾን ሸቶታትን ኣብ ዝብሉ ኣርእስታት ዘተኮረ እዩ ነይሩ። ኣብ ዞባ ደቡብ ካብ 21 ጥሪ ክሳዕ 4 ለካቲት ብማሕበራዊ ስነ ፍልጠት ዝሰልጠኑ 239 መንእሰያት ተምሃሮ ተመሪቖም። ኣብ መንደፈራ ኣብ ዝተኻየደ ስነ ስርዓት፣ ሰልጠንቲ ኣብ 12 ንኡስ ዞባታት ካብ ዝርከባ 25 ናይ ካልኣይ ደረጃ ኣብያተ ትምህርቲ ዝመጹ ምዃኖም ሓላፊ ጨንፈር ሃማመተኤ ኣቶ ግርማይ ገብሩ ገሊጹ። ኣቦ ወንበር ሃማመተኤ ኣቶ ሳልሕ ኣሕመዲን ብወገኑ፣ መንእሰያት ተምሃሮ ጎኒ ጎኒ ኣካዳሚያዊ ትምህርቶም ንሃገራዊ ንቕሓቶም ዘበርኽ ፍልጠት ከም ዝቐስሙ ብምሕባር፣ መዛንኦም ኣብ ምጽላውን ውዳቤታት ማሕበር ኣብ ምሕያልን ክሰርሑ ኣዘኻኺሩ። እቲ ትምህርቲ ታሪኻዊ ድሕረ ባይታ ሃማመተአን ንጥፈታቱን፣ ሃገርን ሃገራውነትን፣ ሃገራዊ ቻርተር፣ ትርጉም ስነ ሓሳብን ፖለቲካን፣ ቁጠባን ቴክኖሎጂን፣ ዕቃበ ኣከባቢ፣ ከምኡውን ስነ ኣእምራዊ ኲናትን ስነ ልቦና ዓወትን ኣብ ዝብሉ ዛዕባታት ዘተኮረ እዩ ነይሩ። ንሕጂ ዝተዳለወ ዜና፣ ዝኸበርኩም ተኸታተልትና፣ ዜናታት ውሽጢ ሃገር ኣብዚ ፈጺምና ኣለና። ንዜናታት ወጻኢ ክንምለስ ኢና። ምሳና ጽንሑ። ፕሬዚደንት ኣሜሪካ ዶናልድ ትራምፕ ሃገሩ ኣብ ዝመጽእ ቀረባ መዓልታት ኣብ ልዕሊ እታው ሓጺንን ኣሉሚንዩምን ናይ 25 ሚእታዊት ወሰኽ ቀረጽ ከም ትውስን ኣፍሊጡ። እቲ ስጉምቲ ኢንዱስትሪታት ኣሜሪካ ካብ ሃገራት ኤስያን ኣውሮጳን ዘጋጥመን ዘሎ ዘይፍትሓዊ ክብል ዝገለጾ ውድድር ንምግታእ ዝዓለመ ከም ዝኾነ ፕሬዚደንት ትራምፕ ሓቢሩ። ፕሬዚደንት ትራምፕ ወሲኹ ካልኦት ሃገራት ኣብ ልዕሊ እታው ፍርያት ኣሜሪካ ንዝውስንኦ መጠን ቀረጽ ተመሳሳሊ ስጉምቲ ከም ዝውሰደለን ደጊሙ ኣረጋጊጹ። ፕሬዚደንት ትራምፕ ካብ 2017 ክሳዕ 2021 ኣብ ዝቐጸለ ቀዳማይ እብረ ስልጣን እውን ኣብ ልዕሊ እታው ሓጺንን ኣሉሚንዩምን ተመሳሳሊ ቀረጽ ከም ዝወሰነ ዝፍለጥ እዩ። ብመሰረት ጸብጻባት ንግዲ፣ ካናዳ፣ ብራዚል፣ ሜክሲኮን ደቡብ ኮርያን ሰደድ ሓጺንን ኣሉሚንዩምን ናብ ኣሜሪካ ካብ ዝገብራ ሃገራት እተን ብቐዳምነት ዝጥቀሳ እየን። ካናዳ ኣብ ቀዳሞት 11 ኣዋርሕ ናይ 2024 ጥራይ 79 ሚእታዊት ካብ ጠቕላላ ጠለብ ኣሉሚንዩም ኣሜሪካ ከም ዝሸፈነት ጸብጻባት ይሕብሩ። ፕሬዚደንት ዶናልድ ትራምፕ ዳግማይ ናብ ስልጣን ድሕሪ ምምላሱ ነዊሕ ከይጸንሐ ኣብ ልዕሊ ወሰንቲ መሻርኽቲ ንግዲ ዝኾና ቻይና፣ ሜክሲኮን ካናዳን ተወሳኺ ቀረጽ እታው ከም ዝወሰነ ዝዝከር እዩ። ይኹን እምበር ሜክሲኮን ካናዳን ዋሕዚ ዘይሕጋውያን ስደተኛታት ናብ ኣሜሪካ ንምምካት ስጉምታት ከሐይላ ድሕሪ ምስምምዐን ኣብ ልዕሊአን ዝወሰኖ ናይ 25 ሚእታዊት ወሰኽ ቀረጽ ንሓደ ወርሒ ከም ዘናውሖ ይፍለጥ። መንግስቲ ሴኔጋል ከም ኣካል ናይቲ መግዛእታዊ ሓድግታትን ምዝመዛ ድሕሪ መግዛእትን ፈረንሳ ንምድምሳስ ዘካየዶ ዘሎ ጻዕሪ ኣስማት ጎደናታትን ህንጻታትን ሃገሩ ንምቕያር ይሰርሕ ከም ዘሎ ገሊጹ። ኪኖ ምቕያር ኣስማት ጎደናታት እውን ኣካዳሚያዊ መጽሓፍቲ ንሃገራዊ ኣረኣእያን ክብርታትን ብዘንጸባርቕ መገዲ ዳግማይ ክጸሓፉ ምዃኖም መንግስቲ ሴኔጋል ሓቢሩ። መብዛሕትኦም ኣስማት ጎደናታት ከተማ ዳካርን ካልእ ክፋላት ሴኔጋልን ንሰበ ስልጣንን ንጉሳውያን ቤተሰብን ፈረንሳ ዝውክሉን መሪር ታሪኻዊ ተዘክሮታት ዝሓዙን ምዃኖም እዩ ዝግለጽ። ሓያሎ ሴኔጋላውያን ኩሉ ኣሰር መግዛእቲ ፈረንሳ ካብ ሃገሮም ክእለ ግዚኡ ከም ዝኣኸለ ብምግላጽ መንግስቲ ንዝወስዶ ዘሎ ስጉምቲ ደገፎም ይገልጹ ኣለዉ። ፕሬዚደንት ሴኔጋል ባሲሩ ዲዮማዬ ፋዬ ኣብ ስልጣን ድሕሪ ምምጽኡ ቋንቋ ፈረንሳ ዝጸንሐ ወግዓዊ ቋንቋ ብመበቆላውያን ቋንቋታት ንምትካእ ከም ዝሰርሕ ቃል ምእታው ዝዝከር እዩ። መንግስቲ ሴኔጋል ኣብ መወዳእታ ናይ 2024 ኣብ መሬቱ ዝተደኮነ ወተሃደራዊ መደበራት ሃገራት ምዕራብ ክዕጾን ሰራዊት ፈረንሳ ክወጽእን ከም ዝወሰነ ኣይርሳዕን። ሰራዊት እስራኤል ትማሊ 9 ለካቲት ንወሽመጥ ቃዛ ንኽልተ ካብ ዝመቅል ኣገዳሲ መስመር ከም ዝወፀ ተቓሊሑ። እዚ ስጉምቲ እዚ ኣካል ናይቲ ብ19 ጥሪ ኣብ መንጎ ክልቲኦም ወገናት ዝተበጽሐ ስምምዕ ምቁራጽ ተኽሲ እዩ። ኣሽሓት ፍልስጤማውያን ንምውጻእ ሰራዊት እስራኤል ስዒቦም ናብ ሰሜናዊ ክፋል ወሽመጥ ቃዛ ክምለሱ ከም ዝጀመሩ ተሓቢሩ። ዛጊት ተኻይዱ ብዘሎ ምልውዋጥ እሱራት ጅሆ ተታሒዞም ዝጸንሑ 16 እስራኤላውያንን 566 እሱራት ፍልስጤማውያንን ናጻ ተለቒቖም ኣለዉ። ኣብ ቀዳማይ ገጽ ናይቲ ስምምዕ ሓማስ ጅሆ ሒዝዎም ዝጸንሐ 33 እስራኤላውያን ናጻ ክለቅቕ፣ እስራኤል ድማ 1900 ፍልስጤማውያን እሱራት ክትፈትሕ ትጽቢት ይግበር። እስራኤል ካብ ወርሒ ጥቅምቲ 2023 ጀሚራ ወሽመጥ ቃዛ ብዘካየደቶ ኣልማሚ ደብዳብ ልዕሊ 61,000 ፍልስጤማውያን ክቕተሉ እንከለዉ ኣስታት ክልተ ሲሶ ህንጻታት ከም ዝዓነወ ጸብጻባት ይሕብሩ። ሓይልታት ጸጥታ ህንዲ ኣብ ማእከላይ ክፋል ሃገሮም ብዘካየድዎ ስርሒት ብውሕዱ 30 ኣባላት ናይቲ ብማኦይስት ዝፍለጥ ዕጡቕ ጉጅለ ከም ዝቐተሉ ሓቢሮም። ብዘይካዚ በቲ ስርሒት እቲ ዕጡቕ ጉጅለ ዝጥቀመሉ ብርክት ዝበለ መኽዘናት ኣጽዋር ከም ዝተቖጻጸሩ እውን ኣፍሊጦም። እቲ ስርሒት ኣብ ዝሓለፈ ቀረባ ዓመታት ኣብ ልዕሊ እቲ ዕጡቕ ጉጅለ ካብ ዝተኻየደ ወተሃደራዊ ስጉምቲ ዝሰፍሐን ዝዓበየ ሰብኣዊ ክሳራ ዘውረደን ምዃኑ ጸብጻባት የረድኡ። ኣብ 1960ታት ኣንጻር ሰራዊት ህንዲ ምንቅስቓስ ዝጀመረ ዕጡቕ ጉጅለ ማኦይስት ካብ 600 ኣውራጃታት ህንዲ ኣብተን ሓደ ሲሶ ተዘርጊሑ ከም ዘሎ ጸብጻባት ይጠቕሱ። እቲ ዕጡቕ ጉጅለ ካብ ሰሜናዊ ምብራቕ ክሳዕ ማእከላይ ህንዲ ኣብ ዝዝርጋሕ ከባቢታት ከም ዝንቀሳቐስ ጸብጻባት የረድኡ። ፕሬዚደንት ሰሜን ኮርያ ኪም ጆን ኡን ሃገሩ ክመጻ ንዝኽእል ጸጥታዊ ስግኣት ንምምካት ወተሃደራዊ ዓቕማ ንምምዕባልን ንምዕባይን ከም እትሰርሕ ኣፍሊጡ። ፕሬዚደንት ኡን ብምኽንያት መበል 77 ዓመት ምምስራት ሰራዊት ሰሜን ኮርያ ኣብ ዝሃቦ መግለጺ፣ ኣብ ሓውሲ ደሴት ኮርያ ዝረአ ዘሎ ቅልጡፍ ምቅይያራት ወተሃደራዊ ድልውነትካ ከተረጋግጽ ዝደፋፍእ ምዃኑ ኣገንዚቡ። ኣሜሪካ ኣብ ሓውሲ ደሴት ኮርያ እተካይዶ ቀጻሊ ልምምዳትን ምስ ደቡብ ኮርያን ጃፓንን ዘለዋ ስሉሳዊ ወተሃደራዊ ኪዳንን ኣብ ሓውሲ ደሴት ኮርያን ሰሜናዊ ምብራቕ ኤስያን ወተሃደራዊ ዘይምዕሩይነት ዝፈጥርን ንጸጥታ ሃገሩ ከቢድ ብድሆ ምዃኑን ፕሬዚደንት ኪም ኦንጁን ኣተሓሳሲቡ። ይኹን እምበር ፕሬዚደንት ኡን ብዛዕባ እቲ ናይ ሰሜን ኮርያ ወተሃደራዊ ውጥን ኣመልኪቱ ዝሃቦ ዝርዝራዊ ሓበሬታ እኳ እንተዘየለ፣ ኒውክሌሳዊ መደባት ሃገሩ ኣብ ዝለዓለ ደረጃ ንምብጻሕ ንዘሎ ዘይንቕነቕ ፖሊሲ ደጊሙ ኣረጋጊጹ። እዚ ከምዚ ኢሉ እንከሎ፣ ፕሬዚደንት ኪም ጆን ኡን ኣሜሪካ ረብሓታታ ንምስማር ንኲናት ዩክሬን ተናውሖን ብሰላማዊ መገዲ ንምፍትሑ ንዝካየድ ኣህጉራዊ ጻዕርታት ተዓናቕፎን ከም ዘላ ወቒሱ። ሰሜን ኮርያ፣ ሩስያ ልኡላውነታን ጸጥታኣን ግዝያዊ ግዝኣታዊ ሓድነታን ንምክልኻል ብጽኑዕ ከም እትድግፋ ፕሬዚደንት ኡን ብተወሳኺ ኣነጺሩ። ዝኸበርኩም ተኸታተልትና፣ ዜና ንምዝዛም ኣርእስታት ክደግመልኩም። ነበርቲ ከተማ ባጽዕ ንዝኽሪ ስርሒት ፈንቅል ኮማዊ ዳሳት ብምትካል ጸንቢሎሞ። ኣብ ዞባ ጋሽ ባርካ ድሑር ልምድታት ንምውጋድ ኣብ ምብራኽ ንቕሓት ዘተኮረ ስራሕ ይካየድ ኣሎ። ሚኒስትሪ መሬት፣ ማይን ኣከባብን ሞያውያን መዝሓሊታት ስልጠና ወዲቡ። ኣሜሪካ ኣብ ልዕሊ እታው ሓጺንን ኣሉሚንዩምን ናይ 25 ሚእታዊት ተወሳኺ ቀረጽ ከም እትውስን ኣፍሊጣ። ሴኔጋል መግዛእታዊ ሓድግታት ፈረንሳ ዝውክሉ ኣስማት ጎደናታትን ህንጻታትን ንምቕያር ትሰርሕ ከም ዘላ ገሊጻ። ሰራዊት እስራኤል ንወሽመጥ ቃዛ ንኽልተ ካብ ዝመቅል ኣገዳሲ መስመር ከም ዝወጸ ተቓሊሑ። ነዚ ሰዓት ዝተዳለወ ዜና ኣብዚ ተፈጺሙ ኣሎ። ምስ ዝተረፉ መደባትና ክንገድፈኩም ብወገንና ብሩኽ መዓልቲ።